ክብሪ ንጎይታናን መድሓኒናን የሱስ ክርስቶስ ይኹን። እምበኣር ናይ ሎሚ ኣርእስቲ ስብከተይ ዕላማን ራእይን ዘለዎ ክርስትያን። ዕላማን ራእይን ዘለዎ ክርስትያን። እዚ ቃል እዚ ኣዝዩ ሰፊሕ እዩ። ሰፊሕ ዝገብሮ መልእኽቲ ናይዚ ስብከት ከኣ ኣምላኽ ንሓደ ክርስትያን ክጽውዖ ከሎ ንዕላማ በዚ ቃል እዚ ስለ ዝተጸውዖ ማለት እዩ። እግዚኣብሔር ዝተመስገነ ይኹን። ኣብዚ ከነስተብህለሉ ዘለና ሓደ ክርስትያን ዕላማን ወይ ከኣ ራእይን ዘይብሉ እንድሕር ኮይኑ ኣብ ሓደ ዙርያ ኣይኮነን ዝብል። ደቂ እስራኤል ካብ ግብጺ ናብ እስራኤል ክኣትዉ መገዲ 3 መዓልቲ እያ። 40 ዓመት ግን ኣብቲ ምድሪ እቲ ዕንክሊል ኢሎም። እግዚኣብሔር 40 ዓመት ኣብቲ ምድሪ ከጽንሖም ስለ ዝደለየ ድዩ? ኣብ ገለገለ ስብከታት ከምኡ ይብሉ። ከምኡ ኣይኮነን። እቲ ህዝቢ ምስ ተሳገረ፣ በቲ ናይ እግዚኣብሔር ጸጋ እናመስገነ እናምለኸ፣ ሚርያም ድማ ከበሮ ሒዛ ምሽ ይብለና። በቲ ዘመስገንዎ ሽዑ ንእግዚኣብሔር እንዳወደሱ ኣብ ክንዲ ዝቕጽሉ፣ ውዳሴኦም ኣውርድ ምስ ኣበሉ፣ ከግረምረሙ ድማ ጀመሩ ይብለና። ምጉርምራም ኣብ ዘለኻዮ ዓንኬል ክትነብር እዩ ዝገብረካ። ስለዚ ኣነ ንስኻትኩምን እምበኣር ካብ ምጉርምራም እንድሕር ወጺና ክንሳገር ኢና። እግዚኣብሔር ዝተመስገነ ይኹን። ክንሳገር ኢና። እግዚኣብሔር ዝተመስገነ ይኹን። እምበኣር መጽሓፍ ቅዱስ ክዛረበና ከሎ ምሳሌ 29:18፣ ምሳሌ 29 ጥቕሲ 18፣ ራእይ ዘየልቦ እንተኾነ ህዝቢ ስዲ ይኸይድ። ቤተ ክርስቲያን ራእይ ክህልዋ ክኽእል ኣለዎ። ቤተ ክርስቲያን ዕላማ ክህልዋ ክኽእል ኣለዎ። ሕጂ ቤተ ክርስቲያን ዕላማን ራእይን ክህልዋ ይኽእል እዩ። ንሓንቲ ቤተ ክርስቲያን ከበግሳ ዝኽእል ሓይሊ ግን ምእመና እዩ። ንሓንቲ መኪና ክትኸይድ ከተበግሳ ዘኽእል ሓይሊ ሞተር እያ። ሞተር ጥራይ ዘይኮነ ኸኣ ጎማ እዩ። ጎማ ጥራይ ዘይኮነ ኸኣ ፍሬና እዩ። ፍሬኖ ጥራይ ዘይኮነ ኸኣ ኣካል እቲ ንብረት እቲ ብምሉእ ኣብታ መኪና ዘሎ ነታ ንብረት እቲ ኣገዳሲ እዩ። እምበኣር ኣብ ቤተ ክርስቲያን ከኣ ክትግስግስ እንድሕር ኮይና፣ ክትቅጽል እንድሕር ኮይና፣ ኣካል እቲ ሕብረት፣ ኣብቲ ሕብረት ዘሎ ምእመን ናታ ምንጪ ሓይሊ ማለት እዩ። እግዚኣብሔር ዝተመስገነ ይኹን። እምበኣር ራእይን ዕላማን እንታይ እዩ? ምኽንያቱ ራእይን ዕላማን ዘይብሉ ህዝቢ እንድሕር ኮይኑ ስዲ ይኸይድ ኢልና፣ ፋሉል ይኸይድ። እግዚኣብሔር ዝተመስገነ ይኹን። ህፃናትና ኣብ ሓደ ኮፍ በሉ። ኣራይ? ኣምላኽ ዝተመስገነ ይኹን። እምበኣር ቀጺልና ክንሪኦ ዘለና ነገር እንታይ እዩ እንድሕር ኮይኑ፣ ንምንታይ እዩ የሱስ ክርስቶስ ምስ ተስአ 40 መዓልቲ ንሃዋርያት ክደልዮም ዝተገደደ? ዕላምኦምን ራእዮምን ኣበላሽዮም። ኣምላኽ መጀመርታ ዝደልየና ነገር ንዓና ሰብ ዕላማ፣ ሰብ ራእይ ክንኸውን። ሓደ ክርስትያን ምስ ደሓነ፣ ስለ ዝደሓነ ጥራይ ዝድቅስ እንድሕር ኮይኑ፣ ዝተገበረሉ ዝረስዐ ምዉት ክርስትያን እዩ ዝብሎ መጽሓፍ ቅዱስ። ዕላማን ራእይን ዘለዎ ክርስትያን ወይ ከኣ ሓደ ናይ ኣምላኽ ሰዓቢ እዩ ዝደሊ። ሰዓበኒ ኢልዎ። የሱስ ምስዓብ ይደሊ፣ ሰዓቡኒ ይብለና። እምበኣር ኣብቲ ምስዓብ ክልተ ነገር ኣብ ቅድሜና እንገብሮ ነገር ኣሎ፣ ዕላማን ራእይን። ዕላማን ራእይን ዘይብልካ ትስዕብ እንድሕር ኮይንካ፣ ሓደ ጸድፊ ክጸንሓካ ክትጸድፍ ኢኻ። ዕላማን ራእይን እንድሕር ኣለካ ኮይኑ ግና፣ ናብቲ ዝደለኻዮ ነገር ኢኻ ክትኸይድ። ሓደ ጋሻ መኪንኡ ሒዙ ካብ በርን ተበጊሱ ናብ ጀኔቫ ክኸይድ እየ እንድሕር ኢሉ፣ ናይ ጀኔቫ ላይን እንተደይ ሒዙ፣ ጽርግያ ስለ ዝረኸብኩ ኢሉ እንድሕር ዝኸይድ ኮይኑ፣ ንሮማ ገጹ ክኸይድ ይኽእል እዩ። ስለዚ ክንኸይድ ከለና፣ ክንጓዓዝ ከለና፣ ዕላማን ራእይን ዝብላ እዘን ክልተ ነጥብታት እዚኣተን ንሓዘን። ዕላማን ራእይን ኣባላሽዮም ሃዋርያ የሱስ ክርስቶስ ከኣ ዳግማይ ነዚ ነገር እዚ ክመልሶ ስለ ዝደለየ፣ ዕላምኡን ራእይኡን ዝፈልጥ ህዝቢ ክገብር ስለ ዝደለየ፣ 40 መዓልቲ ድሕሪ ሞቱ ክጓስዮም ተገዲዱ። እምበኣር ሉቃስ ሓደ ነገር ጽሒፉ ኣሎ። ነዚ ቴዎፍሎስ ዝበሃል ዛንታ ናይ ጎይታና የሱስ ክርስቶስ ክጽሕፍ ከሎ፣ ካብ ሉቃስ ሓሊፉ ኣብ ግብሪ ሃዋርያት ምስ ሰገረ፣ ቀዳማይ ምዕራፍ ቀዳማይ ጥቕሲ ሓደ ጽሑፍ ጽሒፍልና ኣሎ። ኦ ቴዎፍሎስ፣ ብዛዕባ እቲ የሱስ ክገብሮን ክምህሮን ዝጀመረሉ ኩሉ እቲ ቀዳማይ ዛንታ ጽሒፈልካ ኣለኹ ኢልዎ። ቀጺሉ ከምዚ ኢልዎ፣ ክሳዕ እታ ዝዓረገላ መዓልቲ ነቶም ዝሓረዮም ሃዋርያት ብመንፈስ ቅዱስ ምስ ለኣኾም፣ ድሕሪ ስቓያቱ 40 መዓልቲ እንዳተራእዮም፣ ብዛዕባ መንግስቲ ኣምላኽ ከኣ እናነገሮም፣ ብብዙሕ መፈለጥታ ህያው ምዃኑ ርእሱ ከም ዘርኣዮም ጽሒፈልካ ኣለኹ። እምበኣር ድሕሪ ሞቱ ክርስቶስ ህያው ምዃኑ እንታይ ዝገብር ዘሎ? ዘዘንትወሉ ዘሎ። ቀጺሉ ከምዚ ኢሉ፣ ምስኣቶም ብሓንሳእ ከሎ ኸኣ፣ ዮሃንስ ብማይ እዩ ዘጠምቕ፣ ንስኻትኩም ግና ድሕሪ ቁሩብ መዓልታት ብመንፈስ ቅዱስ ከተጠምቑ ኢኹም እሞ፣ ነቲ ካባይ ዝሰማዕኩሞ ተስፋ ኣቦ ተጸበዩ ኢሉ ካብ የሩሳሌም ከይወጹ ኣዘዞም። ሓደ ዕላማ ይህቦም ኣሎ፣ ሓደ ራእይ ይህቦም ኣሎ። ኣይትበተኑ፣ ናብ ናይ ቀደም ስራሕኩም ኣይትኺዱ። ሓደ ነገር ግበሩ፣ ሕበሩ፣ ብሓደ ሓቢርኩም ኣብ ከተማ የሩሳሌም ተጸባበዩ፣ ተጸባበዩ። ትርእይዎ ኣለኹም? ዕላማ እዩ ሕጂ ይህቦ። ናበየናይ ራእይ ክኸዱ? ራእይ መገዲ ዝኾነካ ነገር እዩ። ናበይ እዮም ክኸዱ? ተስፋ ኣቦ ክሰደልኩም እየ። ሕጂ እቲ ሓደ ካብኣታቶም ዝዛረብ ዘሎ ጎይታና የሱስ ክርስቶስ እንታይ ክገብር? ተስፋ ኣቦ። ተስፋ ኣቦ እንታይ ዝገብር እዩ? ሓይሊ መንፈስ ቅዱስ እንታይ ዝገብር እዩ? ዝመርሕ። ኣሜን። ዝመርሕ፣ ዘዘክር። ቀጺሉ ከምዚ ኢሉ፣ ጥቕሲ 6፣ ሽዑ ተኣኪቦም ከለዉ፣ ጎይታይ፣ በዚ ወርሓት እዚ ዶ ንእስራኤል መንግስቲ ከተቕንዕ ኢኻ? ኢሎም ሓተትዎ። ራእይን ዕላማን ናይ ሃዋርያ ሕጂ ራእይዎ። ስጋብ እዚ ሰዓት እዚ ምድራዊ ራእይ እዩ ዘለዎ፣ ምድራዊ ዕላማ እዩ ዘለዎ። የሱስ ክርስቶስ ዕላምኡን ራእዩን ሰማያዊ፣ ዝሓረዮም ሃዋርያ ደቂ መዛሙርቲ ኸኣ ራእዮም ዕላማኦም ምድራዊ። መንግስቲ ክተቑመልና ዲኻ ኣብ እስራኤል? ንሕና ኸኣ ኩሉ ሓዲግና ስዒብናካ ኢና። ፕረዚደንት ንስኻ ኢኻ፣ ሚኒስተራትካ ንሕና ኮይንና ሓደ ዓቢ ህንጻ ክንሃንጽ ኢና፣ ናትና ሰራዊት ክንገብር ኢና፣ ኣብ እስራኤል ምምሕደራና እንታይ ክንገብር ኢና? ከነስፍሕ ኢና። ካብ ግዝኣት ሮማ ኸኣ ሽዑ እንታይ ክንገብር ኢና? ናጽነት ከነውጽእ ኢና። ትርእይዎ ኣለኹም? ናይ ምድራዊ ነገር ጥራይ እዮም ዝሓስቡ ዘለዉ። ግዝኣት ሮማ ከመይ ኢልና ነውጽኦ ኢሎም እዮም ዝሓስቡ ዘለዉ። የሱስ ግና ንሱ ኣይኮነን ራእዩ። የሱስ ግና ንሱ ኣይኮነን ዕላምኡ። ቀጺሉ ከምዚ ኢሉ፣ ንሱ ኸኣ ኣቦ ብስልጣኑ ዝመደቦ ዘመንን ግዜን ክትፈልጡ ናታትኩም ኣይኮነን። መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ፣ ኣብ የሩሳሌም፣ ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኾኑኒ ኢኹም በሎ። ዕላማን ራእይን እምበኣር የሱስ ክርስቶስ ኣነጺሩሎም ኣሎ። ዕላማኹም፣ ራእይኹም ናብ ዘላ ጫፍ ዓለም ኬድኩም ወንጌል ክትሰብኩ፣ ናተይ ምስክር ኮይንኩም እንታይ ክትገብሩ? ወንጌል ክትሰብኩ። እምበኣር መጽሓፍ ቅዱስ ክዛረበና ከሎ ደቂ እስራኤል ኣብ ምድረ በዳ ዕንክሊል ዘብሎም ዘሎ እግዚኣብሔር ድሌቱ ኣይኮነን። ደቂ እስራኤል ካብቲ ዕንክሊል ወፂኦም ክሳገሩ እዩ ዝደሊ። ሰብ ክሳገር እንተኾይኑ፣ ካብ ዕንክሊል ነገር ክወፅእ እንተኾይኑ ኸዓ ካብ ስጋዊ ኣተሓሳስባ ናብራ ክወፅእ ክኽእል ኣለዎ። መንፈሳዊ ራእይ፣ መንፈሳዊ ዕላማ ኣብ ነፍሲ ወከፍ ሓደ ክርስትያን ክህሉ ክኽእል ኣለዎ። ሎሚ መጽሓፍ ቅዱስ ንኹላህና ይሓተና ኣሎ። ራእይን ዕላማን ናይ ውልቅና እንታይ እዩ? ምኽንያቱ እዚኣ ተሓሲብናያ የሱስ ክርስቶስ ኣብ ሓንቲ ዕላማ እዩ ጸዊዕና። ዕላማና ሓንቲ እያ፣ ራእይና ሓንቲ እያ። ኪዱ ብስም ኣብን ወልድን መንፈስ ቅዱስን እናመሃርኩምን እናጥመቅኩምን ደቂ መዛሙርተይ ግበርዎም። ኣነ ኸኣ ክሳዕ ወሰን ምድሪ ምሳኻትኩም እየ። ንቓሉ ኸኣ ብዘስዕብ ተኣምራት ምስኣታቶም ኮይኑ እንታይ ይገብሮ ነበረ? የጽንዖም ነበረ። ግብረ ሃዋርያት ክንመጽእ ኢና። እዞም ፋሕ ኢሎም ዝነበሩ ናብ ሓደ ሓሳብ ምስ መጹ፣ ዕላምኦም ራእዮም ሓደ ምስ ገበሩ፣ መን እዩ ወንጌል ዘምጽእ ነይሩ? የሱስ ሰብኽ ነይሩ። ነብሳት ከማ ኣብታ ማሕበርሲ ኣብ ጸጽባሕ እንታይ ይገብራ ነበር? ስለምንታይ? ራእዮም ዕላምኦም ዘተግበሩ ክርስትያን ብምንባሮም ሰብ ምስ ከደ፣ ኣይ ዕረፍትስ ኣብቲ እያ ዘላ። ኣበይ እያ ዘላ? ኣብቲ ደንበ ኣምላኽ እስከ በሉ። ኣብቲ ክርስቶስ ዘለዎ፣ ኣብቲ ቅዱሳን ዘለዎ ሰባት ባዕላቶም ክመጹ ይጅምሩ። ክመጹ ዝገብሮም ግን ሓደ ነገር ኣሎ። መጽሓፍ ቅዱስ ዝተዛረበና ንዓይን ንዓኻትኩምን ኣሎ። ሰብ ዕላማ ክንኸውን ክልተ ነገር ሂቡና ኣሎ። ቀዳማይ፣ ሓደ ክርስትያን ምስ ደሓነ ኣብ ህይወቱ ክገብሮ ዘለዎ። ብዙሕ ግዜ ጸጋና ስለ ዘይንፈልጥ ንኣምላኽ ብኸመይ ከም ነገልግሎ ይጠፍኣና። ብዙሓት ክርስትያን እቲ ዝኸብደና ሲ ብምንታይ እሞ ከገልግሎ ኢና ንብል። ግን ኣምላኽ ክልተ ዕላማ ሂብና ኣሎ፣ ክልተ ራእይ ሂብና ኣሎ። ቀዳመይቲ ብዛዕባ ጨውን ብዛዕባ ብርሃንን ንሓደ ክርስትያን ተዛሪብዎ ኣሎ። ማቴዎስ ምዕራፍ 5 ክንኸይድ ኢና። እታ ቀዳመይቲ ሓደ ሰብ ምስ ደሓነ ኣብ ህይወቱ ራእይን ዕላማን ገይርዋ ክኸይድ ዘለዎ ብዛዕባ መቐረት ናይ ጨውን ብዛዕባ ናይ ብርሃንን ዝብል እዩ። ክርስትያን እዚ ክላበሶ ክኽእል ኣለዎ ኢልና። ማንም ሰብ ከኣ ክገብሮ ዘለዎ እዩ ጽሒፉ። ማቴዎስ 5 ጥቕሲ 13፣ ንስኻትኩም ጨው ምድሪ ኢኹም። ጨው መቐረቱ እንተኸደ ብምንታይ ይምቀር? ብሰብ ክርገጽ ንግዳም ምድርባዩ እንተዘይኮይኑ ዝጠቅም የብሉን። ሕጂ ርኢኹም? ንስኻትኩም ጨው ምድሪ ኢኹም። ጨው ዘይብላ ጸብሒ ሰብ ክበልዕ ወይ ከኣ ብጥዕና ምኽንያት ተጋዲሉ እዩ ዝነብሮ። እምበር ጨው ዘለዎ መግቢ ይጥዕም። ሓቀይ እንድየ? ዋእ፣ ጨው ውሒዳታ፣ ጨው ኣምጽላ፣ ጨው ውስኽ መሰበልካላ፣ ኣሀ፣ ሕጂ ጥዕምቲ ኮይና ይበሃል። እምበኣር ንሕና ኸኣ ንዓለም ከምኡ ኢና መቐረታ። ክርስትያን ዘይብሉ ምድሪ ፍንፉን እዩ። ክነግረኩም፣ ብፍላይ ኣነ ንስኻትኩምን ክርስትያን ብምዃንና እቲ ናትና ክብሪ ዋጋ ለጠቕ ኢና ነብሎ። ማዕረ ክንደይ ክቡራት ምዃንና ክርዳእና ክኽእል ኣለዎ። ኣሜን። ንዓለም ንሕናስ መቐረታ ኢና። ንሕና እንድሕር ዘየለና እኳ ክንሪኦ መጽሓፍ ቅዱስ ኣብቲ መወዳእታ ክዛረብ ከሎ ቤተ ክርስቲያን ካብ ምድሪ ምስ ተላዕለሲ ምድሪ ጨንያ፣ ምድሪ ተበላሽያ። ንምንባር ኣብ ምድሪሲ ንወዲ ሰብ ገድሊ፣ ሰልፊ፣ ዓሕ ዘብል ነገር። እምበኣር ንሕና ከምኡ ምዃንና ይረድኣና። ንዓለምሲ መቐረታ ኢና። ክርስትያን ዘይብሉ ምድሪ እንድሕር ኣሎ ኮይኑ ዝተበላሸወ ምድሪ እዩ። ክርስትያን ዘለዎ ምድሪ እንድሕር ኮይኑ ግን ዝጠዓየ ምድሪ እዩ። እወ ብየማንናን ጸጋምናን ኣሎ ዶ? እወ ኣሎ። ግን ብምህላውና ጥራይ ናህትና ርዝነት ኣለዎ። ኣሜን። ብምህላውና ጥራይ ንሕና ኣብቲ ምድሪ እትሲ ርዝነት ኣለዎ። እግዚኣብሔር ዝተመስገነ ይኹን። ቀጺሉ፣ ንስኻትኩም ብርሃን ዓለም ኢኹም። ኣብ ከረን ዘላ ከተማ ክትክወል ኣይኮነላን እዩ። መብራህታ ኣብ ቤታ ንዘሎ ንኹሉ እብርሆ። ኣብ ቀዋሚ ቀንዴል ሰቕልዎ እምበር ኣብ ትሕቲ ከፈር ከንብርዎ ኣየብርህን እዮም። ከምኡ ኸኣ ነቲ ጽቡቕ ግብርኹም ሪኦም ኣብ ሰማይ ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ። እንታይ ኢሉ ሕጂ? ሰባትሲ ንዓና ሪኦምሲ እንታይ ክገብሩ? ንኣምላኽ ምንታይ ከመስግኑ? ኣምባሳደር ኣምላኽ እኳ ነዚ ምድሪ ዛነ። ከምኡ ምዃንና ንፈልጥ ዶ? መጽሓፍ ቅዱስ ክዛረብ ከሎ ከምኡ ኢሉ፣ ኣምባሳደራት እዩ። ናይ ክርስቶስ ኣምባሳደራት ተኾይንና ኣብዚ ምድሪ እዚ፣ ኣምባሳደር ከኣ ከም ድልየቱ ይኸይድ ድዩ? ኣይከይድን እዩ። ካብቲ ምድሪ እዚ ፍልይ ዝበለ ነገር እዩ። ኣካይድኡ፣ ዲፕሎማሲ ዘለዎ፣ ኣሳልጦ ዘለዎ፣ ተቐባልነቱ ኣብ ኩሉ ነገር ኣዝዩ ፍሉይ እዩ። ንሕና ኸኣ ካብኡ ዝበልጽ ነገር ውህበት ናይ ኣምላኽ እዩ ዘለና። እግዚኣብሔር ዝተመስገነ ይኹን። ስለዚ ነቲ ኣብ ሰማይ ዘሎ ኣምላኽ ከመስግንዎ ተኾይኖም ናትና ጨውናን ብርሃንናን ኣብ ዓለም ክገዝእ ክኽእል ኣለዎ። እዚ ሕጂ ጸጋና ከየለለናዮ ከለና ክንገብሮ ዘለና ነገር። ካልኣይ ነጥቢ፣ ኣምላኽ ብዝሃበካ ጸጋ እሙን ኣገልጋሊ ክርስቶስ ኩን። ኣምላኽ ብዝሃበካ ጸጋ እየ ዝብል ዘለኹ። ምኽንያቱ እቲ ጸጋ እቲ ጎይታና የሱስ ክዛረብ ከሎ ምኽሊት ቀይርዎ ኣሎ። ኣታ እሙን ባርያ፣ ኣብ ሒደት ተኣሚንካ ኢኻ እሞ ኣብ ብዙሕ ክትሽየም ኢኻ። ሸይምዎ። ክንደየኖት ኢና ምኽሊትና ኮፍ ኣቢልና ኣቕሚጥናዮ ዘለና? ጎይታ ክሓተና እዩ። ክንዓየሉ፣ ብኡ ኸኣ ጎይታ ክኸብረሉ ዝተዋህበና ጸጋ ስለ ዝኾነ። ቀዳማይ ቆሮንቶስ ክንርኢ ኢና። ካልኣይ ቆሮንቶስ ምዕራፍ 6። ካልኣይ ቆሮንቶስ 6። ካብ ጥቕሲ 3 ክንብበ። ኣገልግሎትና ምእንቲ ከይጽረፍ ንሓደ እኳ ብገለ ነገር መዐንቀፊ ከቶ ኣይንህብን ኢና። እንታይ ኢሉ? ኣገልግሎትና መታን ከይጽረፍ። እምበኣር ኣገልግሎትካ ክጽረፍ ከሎ መዐንቀፊ ንኻልኦት ሰባት ኢኻ ትኸውን። ትርእይዎ ኣለኹም? ዕላማን ራእይን ዘይብሉ ህዝቢ ስዲ ይኸይድ ምሽ ኢልና፣ ኣገልግሎቱ ጸጋ ኣምላኽ ብትኽክል እንድሕር ዘይጥቀመሉ ኮይኑ ኸኣ፣ ስዲ ብምኻዱ ንብዙሓት ሰባት ከኣ እንታይ ዝኸውን? ዓንቃፊ ዝኸውን። ቀጺሉ እንታይ እዩ? ብኹሉ ከም ኣገልገልቲ ኣምላኽ ርእስና ነርኢ ኣለና እምበር፣ ብብዙሕ ትዕግስቲ፣ ብመከራ፣ ብጭንቀት፣ ብጸበባ፣ ብመውቃዕቲ፣ ብማእሰርቲ፣ ብጋሮ፣ ብጻዕሪ፣ ብምንቃሕ፣ ብጾም፣ ብንጽህና፣ ብፍልጠት፣ ብዓቕሊ፣ ብለውሃት፣ ብቅዱስ መንፈስን ተግሎባ ብዘይብላ ፍቕርን፣ ብቓል ሓቂ፣ ብስልጣን ኣምላኽ፣ በጽዋር ጽድቂ፣ ብየማን ጸጋም፣ ብኽብርን ሕስራንን፣ ብኽፉእ ወረን ጽቡቕ ወረን፣ ከም መስሓቲ ግና ሰብ ሓቂ ኢና፣ ከም ዘይተፈለጥና ግና ኣጸቢቕና ፍሉጣት ኢና እናበለ ጳውሎስ ይዛረብ። እዚ ኩሉ እዚ መከራ ይበጽሖ። እዚ ኩሉ እዚ መከራ እንዳበጽሖ ግን ብኣገልግሎቱ ንሓደ ሰብ መዐንቀፊ ክኸውን ኣይከኣለን። ሎሚ ኣብ ማሕበር ኣምላኽ ጓሳ ኮይንካ እንድሕር ተጸሪፍካ ወይ እንድሕር ዘይተቐበሉኻ፣ ማሕበር ኣምላኽ ሓዲግካያ ኢኻ ትኸይድ። እንታይ ክትገብር ደኣ ጓሳ ኮንካ? እንታይ ክትገብር ደኣ ኣገልገልቲ ማሕበር ኮይንካ? ንኸምኡ ዲኻ ተጸዊዕካ? ክትጽረፍ ኢኻ፣ ክትውቃዕ ኢኻ፣ ዘይገበርካዮ ክበሃለካ እዩ፣ ብዙሕ ነገር ጸለመ ኣሎ። ጳውሎስ ከማን በዚ ሓሊፉ። ዘይጠቅም እኳ ትም ኢሉ እኳ ኢሎም። እዚ ኩሉ ብጸጋ ዘዕብዮ። ኣብ ማእከልኩም ከለኹ ግና ከምኡ ኣይኮናን ኔርና ኢሎም። እሙናት ኣገልገልቲ፣ ብዘይ ረብሓ እንዓዪ ዝነበርና እዩ። ኣርኣያ ድማ ዝኾንናኩም እዩ። ግን ምስ መጻኹ መታን ከይሓፍርሲ ሕጂ ኮሎ ጌና ምዕደኩም ኣለኹ። ብጣዕሚ ዘገርም ናይዚ ኣገልጋሊ እዚ። እግዚኣብሔር ይባርኮም ጳውሎስ። በቲ ዘለዎም ድኻማት እሱ ይሓፍር። በቃ ማዕዲስ ተዓርዮም ክጸንሑ ይዛረብ። እግዚኣብሔር ዝተመስገነ ይኹን። እምበኣር ሓደ ብሉጽ ዝኾነ ነገር ናይ ህይወትና ሃፍቲ እስኪ ክንርኢ ኢና። ምኽንያቱ ካብቲ ኣብ ህይወትና ዝግለጽ መከራሲ ኣብ ህይወትና ዘሎ ብሉጽ ነገር ይበዝሕ። ነቲ ጽቡቕ ነገር እስከ ክንፈልጦ። እግዚኣብሔር ዝተመስገነ ይኹን። ካልኣይ ቆሮንቶስ ምዕራፍ 2 ክንከይድ ኢና። ምዕራፍ 2 ካብ ጥቕሲ 10 ስጋብ 17 ዘሎ ክንርኢ ኢና። ግናኸ ሰይጣን ከይብለጸልና ውዲቱ ኣይንስሕቶን ኢና እሞ፣ ኣነ ንገለ ይቕረ ኢለ እንተኾይነ፣ ብዛዕባኹም ኣብ ቅድሚ ክርስቶስ ይቕረ ኢለ እየ። እምበኣርሲ ነቲ ይቕረ እትብልሉ ኣነ እውን ይቕረ እብለሉ ኣለኹ። ሓደ ምስጢር ጣዕሚ ናይ ሓደ ክርስትያን ትርእይዎ ኣለኹም? ብርሑቕ እዩ። በዲሎሞ እዮም። ብዙሕ እዮም ተዛሪቦም። ንስኻትኩም ይቕረ ብዝበልኩምሉ መጠንሲ ኣባይሲ ይቕሬታን ምሕረትን ዝረኸበ ብፁዕ ሰብ እዩ። ምኽንያቱ ደገ ንይቕረ ዘይምባል ሓደ ካብቲ ሰይጣን ዝብለጸልና ናይ ኣገልግሎት እዩ። ኣብ ቤተ ክርስቲያን ዘይኮነ፣ ካብ ቤተ ክርስቲያን ኣብ ዓለም ዘለና ነገር ብዓይኒ ይቕሬታ እንድሕር ዘይንመላለስ ኮይና እሱራት ኢና ንኸውን። ይቕሬታ መፍትሒ ኩሉ ናይ ሓደ ክርስቲያን እዩ። ይቕረ በልዎ፣ ይቕረ ክበሃለልኩም። ቀጺሉ ጳውሎስ እንታይ እዩ ዝብሎም ዘሎ? ወንጌል ክርስቶስ ምእንቲ ክምህር ኢለ ናብ ጢሮስ ምስ መጻኹ ግና፣ ደገ እውን ብጎይታ ተኸፊትለይ ከሎስ፣ እዛ ቃል እዚኣ ኣስተውዕሉላ። ደገ ኣገልግሎት ተኸፊትሉ፣ እዚ ናይ ኣምላኽ ሰብ ኣብ ጢሮስ ትበሃል ቦታ፣ ምድሪ፣ ከተማ፣ ዓዲ፣ ሰብ ዘለዋ፣ ደገ ተኸፊትሉ፣ ሃህ ኢሎም ዝሰምዕዎስ ደገ ተኸፊትሉ፣ ኣገልግለና ዝብልሲ ደገ ተኸፊትሉ። ንምንታይ ጳውሎስ ዘየገልግል? ሓሊፉ ዝሪኦ ነገር እዚ ናይ ኣምላኽ ሰብ እዚ ንረኣዮ። ንቲቶስ ሓወይ ስለ ዘይረኸብክዎ፣ ንሳቶም ኣሰንዮምኒ ናብ መቄዶንያ መጻኹ እምበር፣ ኣብ መንፈሰይ ዕረፍቲ ኣይነበረን። ዋው! ደገ ኣገልግሎት ተኸፊትሉ ከሎ፣ ሓደ ዝፈትዎ መጋላግልቱ ነይሩ፣ ቲቶስ ዝበሃል። እዚ ቲቶስ እዚ ኣብቲ ደገ ናይ ኣገልግሎት ተኸፊቱ ዘሎ ቦታ ኣይኮነን ዘሎ። ግን ነቲ ኣዝዩ ዝፈትዎን ዝናፍቖን ቲቶስ ከኣ ክረኽቦ ኣዝዩ ሃርር እዩ። ናብ መቄዶንያ ክኸይድ ግዲ ኮይኑ። ሓዝዋ እታ ቃል፣ ኣብ መንፈሰይ ግን ዕረፍቲ ይረኽብ። ፍቕሪ ጳውሎስ ንሪኦ ኣለና። ንኣገልግሎት ዝኸውን ደገ ተኸፊትሉ ከብቅዕ፣ ደሃይ ሓዉ ዘይምግባሩ ግና፣ ነቲ ዝተኸፈተሉ ኣገልግሎት ሓዲጉ፣ ኣሰንዩኒ ኢሉ ሰባት ገይሩ፣ ናብ መቄዶንያ ናብ ቲቶስ ዘለዎ ቦታ ክኸይድ መሪጹ። ብሓቂ ውሽጡ ግን ዕረፍቲ የለን። ፍቕሪ ኣሕዋት ከምዚ እዩ። ፍቕሪ ኣሕዋት ትርእይዎ ኣለኹም? ቀጺሉ ጥቕሲ 14፣ ግናኸ ነቲ ብክርስቶስ ኩሉ ሳዕ ናብ ዓወት ዝመርሓና፣ ብኣና እውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ እዩ። እንታይ ክብል ደልዩ እዩ ጳውሎስ? ሕጂ ነስተውዕላ። ኣብ ኩሉ ቦታ ዝገልጽ እዩ ዝብል ዘሎ። ነቲ ደገ ኣገልግሎት ተኸፊትለይ ዝነበረ ሓዲገ፣ ኣብ ልበይ ብዝነበረ ፍቕሪ ሓዊ ተደሪኸ፣ ናብ መቄዶንያ እኳ እንተኸድኩ፣ ደገ ኣገልግሎት ድማ ኣብ ኩሉ ተኸፊትለይ እናኸደ ዝገልግል ዝነበረ ናይ ኣምላኽ ሰብ። ነቲ በቲ ተኸሰሮሲ በዚ ዝኸስቦ። ኣብ ኩሉ ቦታ ንኽሰብኽሲ ዘየጸግሞ ጳውሎስ፣ ዘይሽገር ጳውሎስ። ጥቕሲ 15 ሓዝዋ። ማለት ኣብ ማእከል እቶም ዝድሕኑን እቶም ዝጠፍኡን ኣብ ቅድሚ ኣምላኽ መኣዛ ክርስቶስ ኢና። ዝድሕኑ መን እዩ? ክርስትያን ኣሕዋትና እስከ በሉ። እቶም ዝጠፍኡ ኸ? ገና ዘይደሓኑ። ግን ኣብ ማእከል ክልቲኦም መኣዛ ክርስቶስ ዘለና ሰብ ኢና። እቲ ሓውኻ ሓፍትኻ መኣዛ ክርስቶስ ዘለዎ እዩ። ንስኻ ንዕኡ መኣዛ ኢኻ፣ እሱ ንዓኻ መኣዛ እዩ። መኣዛ ክርስቶስ ዘለና ኢና። እምበኣር ሓወይሲ ደጋፊየ እዩ። እምበኣር ሓወይ ሓፍተይሲ መበርትዒየ እዩ። ብግዲ እዩ ዘድልየና ነንሕድሕድና። ዕላማናን ራእይናን ሓደ ክኸውን ብግዲ እዩ ዘድልየና። ነቶም ኣብ ዓለም ዘለዉ ኸ? ንሕና መኣዛ ክርስቶስ ኢና። ትፈልጡ ዲኹም? ብሓቂ ኣብ ገለ ገለ ሰባት ብህይወትካ ስብር ይብሉ። ብናይ ህይወትካ ካብ ከናፍርካ ዝወጽእ ቃልን ብናይ ህይወትካ እትገብሮ ፍቕርን፣ ኣታ ኣመንቲ ከምዚ ዲኹም? ጴንጠ ከምዚ ዲኹም? ንምንታይ ከምኡ ተባሂልካ? ኣካይዳኹም ኣብ ቅድሚ ኣህዛብ ኣጸብቑ። ንዓኻትኩም ርእዮም ነቲ ኣብ ሰማይ ዘሎ ኣቦኹም መታን ከመስግኑ። ኣካይዳኻ፣ ኣዘራርባኻ፣ ክፉእ ቃል መሊሱ ክፉእ ቃል ትምልሰሉ እንድሕር ኮንካ ግን እንታይ ይብለካ? ሽዑ ይርድኦ። እታ ንስኻስ ኣማኒ ኣይኮንካን። ኣመንቲ ከም ዘይኮኑ መኣዛ ክርስቶስ ከም ዘለና ይፈልጡ እዮም። ሽዑ ይርድኦ። ንሳቶም ከውጽእዎ ኖርማል እዩ። ንሕና እንድሕር ኣውጺእናዮ ግን እንታይ ይብሉ? እታ ኣማኒ ከሎ ከምዚ ኢሉ። ኣመንትኻ ከምዚ ትገብሩ ዲኹም? ኣመንትኻ ከምዚ ትገብሩ ዲኹም? ንምንታይ? መኣዛ ክርስቶስ ዘለና ህዝቢ ስለ ዝኾንና። ቀጺሉ ከምዚ ኢሉ፣ ነዚኣቶም ካብ ሞት ናብ ሞት፣ ነቲኣቶም ከኣ ካብ ህይወት ናብ ህይወት ዘብጽሕ ሽታ ኣለና። ሽታ፣ ሽታ ክርስቶስ እስከ በሉ። ሽታ ኣለና በቃ። ንገለ ጭንው ከብሉና ከለዉሲ፣ ቧእ፣ ምስዝስ ምቕጻል ይሕሸኒ፣ ምስዓብ ይሕሸኒ ኢሎም ስዒቦም ህይወት ዝረኽቡ ማለት እዩ። ገለ ኸኣ የሱስ መድሓኒ ምስ በልካዮ እብይ ተቢልካ ካብ ሞት ናበይ? ናብ ሞት፣ ናብ ፍርዲ ኢና ንሰዶም። ምኽንያቱ የሱስ ክርስቶስ መድሓኒ ምዃኑ ነጊርናዮም፣ ወንጌል የዒንቶም ሰሚዐን፣ ኣእዛኖም ሰሚዐን ዘይተቐበልዎ፣ ካብ ሞት ናብ ሞት ዝገደደ ፍርዲ ኣለዎም ኢሎም። እምበኣር ንሓዝ፣ ዕላማን ራእይን ዘለዎ ምእመን፣ ዕላማን ራእይን ዘለዋ ቤተ ክርስቲያን ይሃንጹ። ዕላማን ራእይን ዘለዎ ምእመን፣ ዕላማን ራእይን ዘለዋ ቤተ ክርስቲያን ይሃንጹ። ሕጂ ኤግዛምፕል ናይቶም ሃዋርያ ንውሰድ። እታ ቤተ ክርስቲያን የጎይታና የሱስ ክርስቶስ ምስ መተ ፈሪሳ ድያ? ፈሪሳ። ካብ ዝመውት ሳልሳይ መዓልቲ ገይሩ እዩ እሞ፣ ኣነስ ዓሳ ኣብቲ ናይ ቀደመይ ክጅልፍ ክኸይድ እየ፣ ስርሐይ ክጅምር ክኸይድ እየ ብምባል ጴጥሮስ ዝመራሕዮም ምስ ከዱ ኩላቶም ከኣ ሰዓብዎ እዩ ዝብለና። እታ ማሕበር እንታይ ኮነት? ፋሕ በለት ይብለና። ዕላምኦም ዝሰሓቱ ምእመን፣ ዕላማኣ ዝሰሓተት ቤተ ክርስቲያን ምዃና የሱስ ክርስቶስ ምስ ተንስአ ርእይዎ። እታ ማሕበር ክትህነጽ ተደልያ ንዓታቶም እንታይ ክገብሮም ኣለዎ? ዕላምኦምን ራእዮምን ከስተኻኽሎ ክሃንጾ ክኽእል ኣለዎ። ዳግማይ ጉስነት ኣድልይዎም። ዳግማይ ሕብረት ክገብሩ ከም ዘለዎም ጉስነት ኣድልይዎም። እምበኣር መጽሓፍ ቅዱስ ግብረ ሃዋርያት ምዕራፍ 2 ካብ 42 ስጋብ 47 ዘሎ ብትምህርቲ ሃዋርያትን ብሕብረትን ብምቑራስ እንጀራን ብጸሎትን ጸኒዖም ነበሩ። እዚ መንፈሳዊ መግቢ፣ መንፈሳዊ መግቢ ብትምህርቲ፣ ብጸሎት፣ ብምቑራስ እንጀራ፣ ብኹሉ ነገር ኣብ ቅድሚ ኣምላኽ ክንሓብር ሓደ ሓሳብ ክህልወና ፍቓድ ኣምላኽ እዩ። እታ መጀመርታ ቤተ ክርስቲያን እትገብሮ ዝነበረት ሕሉፍ ሓሊፋ እዛ ቤተ ክርስቲያን እዚኣ ዘለዎም ዘበለ ኩሉ ሃፍቶም ናብታ ማሕበር እዮም ኣምፂኦሞ። ብርኮም ኣበይ ገይሮሞ? ሎሚ ብርኪ እቶ ኣብ ሓንቲ ትካል ይብሉኻ። ብርኪ ናትካ ኣብኡ ትውንን። ናትካ ገንዘብ ኣፕ ገብር ወይ ከዓ ዳውን ገብር። መጽሓፍ ቅዱስ ክዛረበና ከሎ ኣብዚ ግን ንላዕሊ ዘይከይድ ንታሕቲ ዘይከይድ ሒዝካ ጥራይ ናብ ላዕሊ ዝኣቱ ኩሉ ብርኪ ናቶም ኣበይ ነይሩ? ኣብታ ማሕበር ነይሩ። ኣብታ ማሕበር ነይሩ። እቲ ዘገርም ግን ከምዚ ዝብል ጽሑፍ ተጻሒፉ ኣሎ። እቶም ኣገልገልቲ ነቲ ምእመን ብዘድልዮ ድማ የማቕልዎ ነበሩ ይብለና። 1 ሚልዮን ዘምፀን ሓንቲ ቅርሺ ዘምፀን ብሓደ ይማቐሉ ነይሮም። እቲ በዓል ሚልዮን እንድሕር ዘየድልዮ ኮይኑ ቅርሺ ሂቦም መፋንዎ ነይሮም። እቲ በዓል ቅርሺ ዘምፀኣ ኸዓ እንድሕር ዘድልዮ ኣጋጢሙ 10,000 እዩ ዝኸይድ ነይሩ። መንፈሳውነት ትርእይዎ ኣለኹም? ናይ ዘመን ዘላ ቤተ ክርስቲያን ዕላማን ራእይን ዝሓዘት ድያ እንድሕር ክንብል ኮይና፣ ካብ ርእሰይ ኣትሒዘ ዘለዋ ማሕበራት ቤተ ክርስቲያን ዕላማ ጎይታ ይባርክ። ዓለም ክንሪኣ ከለና ድሌታ ሕጊ ተውፅእ፣ ንዓይ ንዓኻትኩምን ዘቃወም ሕጊ የውፅኡ፣ ኣንጻር ቃል ኣምላኽ ዝጻረር ሕጊ የውፅኡ። ቤተ ክርስቲያን ከ ዋይ ዋይ ከም ዝብል ሕጊ ውፅኦም ዋይ ዋይ ትብል። ብኸምኡ እያ ትሓልፎ ዘላ ቤተ ክርስቲያን። ንስኻ ነቲ ወንጌል ክርስቶስ ኣብ ደገ ክትሰብኮ እንድሕር ወፂኻ ግን ፍቓድ ተዋሂብካ ዶ ኢሎም እዮም ዝሓቱኻ። እቶም ከም ድሌቶም ዝኸዱ ኸ ፍቓድ ተዋሂብኩም ዶ ይበሃሉ እዮም። ከም ድሌቶም እዮም ዝገብሩ። ዓመፃ ናይ ዓለም ትርእይዎ ኣለኹም። ስለምንታይ እንድሕር ክንብል ኮይና ቤተ ክርስቲያን ክርስቶስ ራእይን ዕላማኣን ዝረስዐት እያ ትመስል። ካብ መንፈሳዊ ነገር እናሃንጾ ስጋዊ ነገር እናሃንጾ ይበዝሕ። ኣምላኽ ነቶም ካህናት ከምኡ ይበሎም፣ ነቶም ህዝቢ ግን ከምዚ ኢልዎም፣ እተን ብሸውዓተ መዓልቲ እንታይ ግበሩ ኢኹም? ዕየዩ። ሎሚ ግን ንሕና ካህናት ዲና ዋላ ህዝቢ? ሓንቲ መዓልቲ ኢና መጺና ንእከብ ፋሕ ንብል። ራእይን ዕላማን ናይ ቤተ ክርስቲያን ግን ከምኡ ይኮነ። ድኻም ናይተን ዘለዋ ቤተ ክርስቲያን እያ ሕጂ ብሓፈሹ ዝዛረብ ዘሎ። ናይዛ ማሕበር እዚኣ ወይ ናይ ሓደ ክልተ ወይ ናይ ሓበሻ ጥራይ ገለ ይኮነ። ቤተ ክርስቲያን ክርስቶስ ኣብዚ ዘመን እዚ ክንሪኣ ከለና ተጽዕኖ ኣይትገብርን እያ ዘላ ኣብ ዓለም። ጸቕጢ ኣይትገብርን እያ ዘላ ኣብ ዓለም። ውጽኢት ናይዚ ኸኣ እቲ ጸረ ክርስቶስ መሳርሒኡ ብሓይሊ ናብ ዓለም ኣምጺኡ ዝዓየሉ ዘሎ፣ ንዓለም ከኣ ጅሆ ሒዙሉ ዘሎ ዘመን ኢና ንርኢ ዘለና። ከምዚ ቤተ ክርስቲያን ኣብ ግብሪ ሃዋርያት ከምዚ ነይራ። ግብሪ ሃዋርያት 9:31 ብኣኻ ዓጽየ ስብከተይ። ከምኡ ኸኣ ነታ ኣብ ኵላ ይሁዳን ገሊላን ሰማርያን ዝነበረት ማሕበር ብዘላ ሰላም ኮነላ፣ እንዳተሃንጸትን ብፍርሃት እግዚኣብሔር እንዳተመላለሰትን ብምርዳእ መንፈስ ቅዱስን እናዓበየት ከደት ይብለና። እዚኣ እታ ዕላማኣ ኣባላሽያ ነይራ። ድሕሪ ናይ 40 መዓልቲ ጉስነት ግና፣ ሓገዝ ግና፣ ዕላምኦምን ራእዮምን ዝፈልጡ ምእመን ምስ ኮኑ፣ እታ ቤተ ክርስቲያን ከምዚ ኢላ ክትባረኽ ጀሚራ። ከምኡ ኸኣ ነታ ኣብ ኵላ ይሁዳን ገሊላን ሰማርያን ዝነበራ ማሕበር፣ ዋው፣ ሰላም ክኾነለን ጀሚሩ። እንዳተሃንጻ ክኸዳ ጀሚረን። ፍርሃት እግዚኣብሔር ኣብ ውሽጠን ክዓቢ ጀሚሩ። ብምርዳእ መንፈስ ቅዱስ ድማ ክመላለሱ ጀሚሮም። እታ ማሕበር ሽዑ እንታይ ኮነት ትብለና? እናዓበየት ከደት። እግዚኣብሔር ዝተመስገነ ይኹን። እምበኣር ኣነ ንስኻትኩምን ራእይና፣ ዕላማና ኣዚና ከነነጽሮ ዘለና ነገር ኣብ ህይወትና እዩ። ብውልቅና ኣነ እንታይ እዩ ዕላማ? ኣነ እንታይ እዩ ራእየይ? ነታ ማሕበር እንታይ እዩ ክገብረላ ዘለኒ? ኣበርክቶይ እንታይ እዩ? ስርሐይ እንታይ እዩ? ኢልና ዕላማናን ራእይናን ምስታ ማሕበር ተተሓሒዝና ሓቢርና ክንዓዪ ከለና፣ ከምዚ ንሪኣ ዘለና ኣብ ግብረ ሃዋርያት ዝነበራ ማሕበር ከምኡ ኮይንና ክንህነጽ ክንጅምር ኢና። ኣምላኽ ብመንፈሱን ጸግኡን ነዚ ኣብዚ ዘንበብናዮ ቃል ኣብ ህይወትና ይግበሮ። ምህናጽ ይኹነልና። ተተሓሒዝካ ምህናጽ ይኹነልና። እግዚኣብሔር ዝተመስገነ ይኹን። እስከ።